سلام تعنا بلي كرات ملكتي كما يتعلو لك عشيد شخوني زيناتات حزنا قريبنا لنا من زيناتات الساعة أبراهام في الصحيم هو حد وصلوا سقمتي حلف نزقولن ترجم زيبولون كبلو عبا بارتي بلتقنا حلف بيت صحفت أنفر تجراي أيت نوي سحول قليزهم أيت نوي سحول مسجل قالوا زينا إثيوبيا زجور وصان حيت صعبوا قربيهم أبز أوانزي حوحات قبل حسبنا يوخينات كنا أتجيرنا أيو إذا تجوارزي فتصم حلفنة لجودلو ترجم ليبل أيو حزب تجراي كام مسواتي لام مسواتي كام خوينات لا خوينات كام مدميتي لام مدميتي لا تجلاوت أكنبر أي جبائي حزب تجراي مرير قاسي لكايدة مأنتان بسلام كنبر ديمقراطي كسفن لمعات كرجاجت حسيبو إيو إذا دليت زي الحلفو 27 عامات خندتو لدلا كمالا أيت أنا حي زيون عبي بدل عبي كحدتيو خزون كافزي بالبعثة خزو تجراي لو خينات لو ترجم لي بالخينات كأت تغيريو زي بفتشم لهزو تجراي لملكته هوني لتمن أسي ولا دون لملكته هوني لتفولي حيلون لتملشاون بفتشم لملكة قداي هوني زو خينات زي تقص أسنيو خبر هزو تجراي تاريخ هزو تجراي تتأكمن هزو تجراي لمحلاو كي هونا ناي وحدات مرحتي حوحات تقمي سلطان لمحلاي تحسيو إيو عن حنا خم تجارو متن سلطان حدا جوجلة تقمي حدا جوجلة لحلنا كنا نبر أي جبأناي تحدش ولا دون لا حلف النتو لا مريح النتو كمتس يجبأ إذا ساعات زيون تخكلني ساعاتيو تتقرنت أي ملكتناي منم تساتفو كلنا أي جبائي بتقارانيو زوت أورنت زي القصقصو حلفنت لجودلهم مرحت حوحت لا بحقك قرو عم مقبار لعل إجام كنو في جبا بمقتصالون لافتو القدم سلامنا لافتو القدم لمعتنا كنملس عم مقبار إنا كنا تكور الجبا حوحت كابزي بالعلي حزب تجراي كم حدرة يخلي منجست خوينو كقتصل يخلي ناي بوليتيك حيل خوينوون كقتصل قبل يخللو بركي بتصحيو سلازي تحدش ولدو حدش مريحنت فتيرو عد كركب لمعت كرجاجت يجبا سلازي تخوينات أي ملكتناي حدش مريحنت إن هنسألو تخكلني ساعات بتصحنا عنا تحدش ولدون خمحواتو خمياتاتو قياك سرح لخيل عامل اللو ولد أيو خمتو مرحت حوحات لزبنات قبرونا لتصنحو تقبيرنا أي طرفناي خزون النهينا عنا ما هتنهزو تجراي خزون جاغانو يفر أيو حدش مريحنت كفتاريو عاوزيون تلعل قدون نهزو تجراي يكون بزي مسارات حوحات تقعو حيزو لفرد قريبو تحدش ولد حدش مريحنت حدش سرعة حاليسو تقراي لو الحشا بركي عبيت كبتصح هزو تقراي بمننتو لكع بمسوقتو لكع تتقام كون ناي مقبار حدش معرف تخفيتو ايو زو معرف زيون تتنخاخيرو كقصل ناي كلاتنا اجام كهلي يقبا بزي مسارات حوحات لطفأ سرعة مخانو تردينا مثل طفأ كنطفأ كنقزم كيخونس افتحدش مصائي عدلاتنا ادهينا حدش مريحنت حدش سرعة حدش ناي لمعاتي ناي ديمقراطي غودانا قيسنا نغعزلو جيزي سلالخونه كلاتنا ابزي حدش معراف زي كنعسل كنربارب صاوعيتي كقرب يفوتي ناب بحر دارن غوندرن روكيت كم ستتكوسه اصراي مرداتا اواج صصوان افليطوم ناب بحر دارن غوندرن روكيت كم ستتكوسن بمخنيات زيون ابا كبابي اتي معرفو نفرتي استوسنس غدات كم زبصحه اصراي مرداتا اواج صصوان افليطلوم اتي سسع جنتا اب ايدو زلو ناي موداتا اصوارات صغاغينو نمطقع فتينو لون يلوم ازي تگبار قدمي مماتو ناي موداتا عقمو እንዳፈተነ ሙኻኑ ይሕብር ክብል እቲ አጻራይ መረዳታ አዋጅ ጽጽዋን ገሊጹም አበ ራያ ቆቦን ከባቢኡን ሕግን ምኽባር ዝተዋፈሩ አባላት ሰራዊት ምክልኻል አበ ዘተአማምን ምድላው ከም ዝርከቡ ተገሊጹም እቶም አባላት ሰራዊት ንጉጅለ ጁንታ ህወሓት
ካብ ሕብረተሰብ ነፂልካ ንምጥቃዕ ዘኽእል ኣካላዊ ተክኒካውን ስነ ልቦናውን ምድላው ምግባሮም ገሊጾም ኣለዉ ንጸብጻብ ሰሎሞን ጸጋዬ ለታይ ገብረ ክርስቶስ አብራያ ቆቦን ከባቢውን ሕግን ምኽባር ዝተዋፈሩ አባላት ሰራዊት ምክልኻል አካላዊ ቴክኒካውን ስነ ልቦናውን ምድላው ከም ዝገበሩ ገሊጾም የነፍስ ወከፍ የተለያየ ስልት ልምምድ ነፍስ ወከፍ ዝተፋለየ ስልት ልምምድን አጽዋር ጉጅለ ልምምዳት እናገበርናን እናተዳለናን ኢና ቀኒና ምድላውና ዛዚምና ኢና ጀምር ዝብል ትእዛዝ ጥራሕዩ ይጽበ ዘሎ እምበር ብቆራጽነት ተዳሊሉ እዩ ህልኸሎ ሕራነሎ ኣብዚ ጉዳይ ዋላ ሓደ ዘጠራጥር ነገር የለን ዝተማለአ ምድላው እዩ ገይሩ ቶም አባላት ሰራዊት ንዘይ ሕጋዊ ጉጅለ ህወሓት ካብ ሲብል ነፂልካ ሱጉምቲ ንምውሳድ ከም ዝተዳለውን ገሊጾም ኣለዉ ማድረግ የሚገባን ነገር ዝግጅነትም የተለያዩ ዝግጅት ክንገብሮ ዝግበአና ምድላው አማሊና ጉቡና ንምፍጻሚና ንጽበ ዘለና ጠላትን እንደመስሳለን ጸላኢ ክንድምስሶ ኢና ወይ ድማ ጸላኢ ክድምሰስ ክግበር እዩ ከም መጠን ሰራሕተኛ ካርታ ክፍለ ጦር ጸላኢ ዘለዎም ቦታታት እናፈለኹ ክድብድብ ክገብር እየ ንጁንታ ካብዛ ምድሪ ንሓንሳብን ንመወዳእታን ክነጥፎ ኢና በቃ ዋጋለው እንደ አቅሜ በቃ ዋጋይ ከም ዓቅመይ ተወዲቆውን ክወድቕ እየ ተዘይ ኮይኑ ድማ መሓዘቶ የውን ኣለዉ ምስኣቶም ኮይነን ምስራሕ ተዳልየሉ አብራያ ቆቦን ከባቢውን ዝርከብ ሰራዊት ምክልኻል ግዴትኡ ብግቡእ ንምፍጻም ኣብ ዝኽእል ቁመና ከም ዝርከቡን ተሓቢሩ ኣብ መቐለ ሓራ ገበያ ፕሮጀክት ምድሪ ባቡር ኣብ ምሕላው ግቦኦም ይፍጽሙ ኣብ ልዕሊ ዝነበሩ አባላት ፌደራል ፖሊስ በአክራሪ ጉጅለ ህወሓት ዝተሃቀኖም ገበን ቅትለትን ክሕደትን በመፍላም ከምልጡ መቃሎም ቶም አባላት ገሊጾም ኣለዎም ቶም አባላት ኣብ ዝሕለፍዎ መልእኽቲ ህዝቢ ትግራይ ኣብ ጎኒ መንግስትን ሰራዊት ምክልኻልን ጠጠው ብምባል ነቲ አክራሪ ጉጅለ ንፍርዲ ከቅርብዎ ጸዊዖም ኣለዎም ዛማኑኤል መንግስቱ ዘተኣኻኽቦም ርእቶታት ከም ዝስዑ ቀርቡ እዮም ይህን እኛ ባላሰብነው ነገር ንሕና ከይሓሰብናዮ ብፍሉይ ሓይልን ምልሻን ተወዲቦም ሰላማዊ ሃገር ኢልና ኮፍ ኢልና ኣብ ዝነበርናሉ እዋን ኢትዮጵያ ዘለዋ ዓቕማ ሓንጢጣ ነትሰርሖ ፕሮጀክት ባቡር ብዘይ ሓሰብናዮ መንገዲ መጺኦም ኣባና ኣብ ልዕሌና ኣብ ሰለስተ ሳይታት ንዝነበሩ ዓፊኖም ሒዘምዎም ከይዶም እዮም እኛ ስራ ላይ ነበርና ንሕና ኣብ ስራሕ ኢና ነርና ኣብ ልዕሊ መሳርሕትናን ብጾትናን ምሸት ሰዓት 4 ፍረቓን መብራህቲ ብዝጠፍአሉ እዋን ግፍዕ ፈጺሞም እዮም بدحريو قبل عليتم أب مقالة زنبرو بصوتنا كم أمس كبرو قد تنامنا مزيوم أو حالة عنها لنا أبتن زنبرا سايتات نزنبرو بصوتنا بمولو عدكم كفتحوا بمقبار إيدوم بموقع حاسيرهم نام مقالة وسيلومهم نزي درجة فاس عميوش نزوم نزي تكبار سفوتسومو مسانا أبقوني سراويتنا زنبريهم حبيرنا ينا نيرنا كلبوكا قبل الخاية يرسان حانت باني نخلت تماعلنا بحانتي شحانة بلعنا ينا أفهم مزابل على سراويتنا مزارم أزيو زحزنيو ያው የኛ የህርንበት ለህዝብና ለሀገር ጥበቃ ነው نحنا ህዝብን ሃገርን ንምሕላዊና ኸይድና ን10 ሓደ ዓመት ንሕልወት ጸናሕና ክልልዩ ንሓንቲ ሃገር ንሓደ ህዝቢልና ኢና ኣብዚ ነርና ሎሚ በህምዛ ዓይነት ጉጅለ ዝተፈጸመ ኣብ ልዕሊና ከምዛ ዓይነት ግፍዒ ክፍጽሙ እዮም ኢልና እናተኮስና እናተኸለኸልና ናብ ጫቃቲና ዋጅራት የሚባል ምንሻ መንገድ አቆሞ ተኩስ አረገን አንዳችን ሽፋን እየሰጠን እየሸሸን እዚ ዋጅራ ዝበሃል ምልሻ ኣብ መንገዲ ጠጠው ኣቢሉ ተኪሱልና ሓዲና ሽፋን እናሃብና እናሃደምና ኸይድና ናይ 7 ሰዓት መንገዲ ክንጓዓዝ ሓዲርና ኣብ ጫካ ደቂስና ንጎተ ሲና እንትንከድ ሕብረተሰብ ዓፋር ብሩኽ ህዝቢ እዩ ከምስጉኖ ደሊ ናብ ገዞም እትዮም ኣብሊዖም ኣስትዮም ብድሕሪኡ ዘሎ ነገር ኣንፈት እናረኣዩና ናብ ጽርግያ ሓሳብ ንበጽሕ ኣፋንዮሙና እዮም ከኛ ጋር የነበሩ ነው በተለይም ደግሞ ምሳና ዝነበሩ እዮም ብፍላይ ሓቢሩና ይሰርሕ ዝነበረ ምሳና ዝነበረ ድራር ምሳና በልዑ ድሕሪ ሰዓት ክልተ ኣፎም ዝነበረ እንተዝር ኣዝዩ ይሕዝን ትማል ቦታትና ሃገር ዘረከቡና ሞይቶም መስዋዕት ከፊሎም እዮም ኣረኪቦምና ሕዚ እውን ንሕና ካብ ወፂና ኣብ ዝበጽሕና ኣለና ብጾትና እንተተሰውውን ዝተረፈ ንኢትዮጵያን ምድሓን ክሳብ መወዳእታ ምስ ህዝቢ ኢትዮጵያ ኮይንና ክሳብ መስዋዕትን ምኽፋል ድልዋቲና መላእ ህዝቢ ትግራይ ደላይ ሰላም ፈታዊ ሰላም ምስ ኩሉ ኢትዮጵያዊ ሓቢሩ ምብላዕ ሰሪሑ ዝበልዕ ህዝቢ ምዃኑ ንፈልጦ ኢና ሰርት ሓደ ዓመት ሙሉእ ኣብ ልዕስትዩ ኾስኺሱ ዘዕበየና ህዝቢ እዩ ሎሚ ዞም ክረርቲ ጉጅለ ፈጢሮም መሆን ዘለው ጸገም ምስ መላእ ህዝቢ ኢትዮጵያ ሰራዊት ምክልኻል ፌደራል ፖሊስን ብምስላፍ ንሓንሳብን መወዳእታን ንምውጋድ ኣብ ዝግበር ኦፕሬሽን ኣሰርካ ኣንበር ዝብል መልእኽቲ ከሕልፍ ዝደሊ
ግድብ ተከዘ በቡምባ ተደብድቡ ብዝብል ዝናፈስ ሓበሬታ ሓሶትኩም ዝኾነ ተገሊጹ መፈልፈል ሓይሊ ኤሌክትሪክ ተከዘ በቡምባ ተደብድቡ ተባሂሉ ብኣመራርሓታት ህወሓት ዝተፈነወ ሓበሬታ ሓሶት ምዃኑ መጻርያ ሓበሬታ ኣዋጅ ህጹጽ እዋን ኣፍሊጡሎም እቲ መጻርያ ሓበሬታ ኣዋጅ ህጹጽ እዋን ኣብ ዘውፅኦ መግለጺ ግድብ ተከዘ ከም ካልኦት ግድባት ብመንግስቲ ፌደራል ከም ዝመሓደር ብምግላጽ ጽንፈኛ ጉጅለ ህወሓት ቅድሚ 5 መዓልቲ ኣብቲ ቦታ ኣብ ልዕሊ ዝነበሩ ኣባላት ፖሊስ ፌደራል መጥቃዕቲ ምፍጻሙ ገሊጹ ኣብ ልዕሊ እቶም ኣባላት ፖሊስ ፌደራል ዘብጽሖ መጥቃዕቲ ክንደይ ዝኣኽሉ ከም ዝሞቱን ከም ዝቆሰሉን ኣይፈለጥ እምበር 11 ኣባላት ፖሊስ ፌደራል ጉዕዞ እግሪ 14 ሰዓታት ብምግባር ናብ ጎንደር ምእታዎም ኣዘኻኺሩሎም ይኹን እምበር ኣብ ልዕሊ እቶም ኣባላት ፖሊስ መጥቃዕቲ ምስ ተፈጸመ ኣክቲቪስታት እቲ ጽንፈኛ ጉጅለ ህወሓት ግድብ ተከዘ ከም ዝተቆጻጸሩ እናገለጹ ምጽንሖም ተገሊጹ እዩ መጻርያ ሓበሬታ ኣዋጅ ህጹጽ እዋን ከም ዝበሎ በዓል ክልተ ቀስቲ ክበብ ዘለዎን ብማይ ዝተመልአን ግድብ ተከዘ ብቡምባ እንተዝውቃዕ ከስዕቦ ዝኽእል ምዕልቕላቕን ጥፍኣትን ክንደይ ክኸውን ከም ዝኽእል ብምግማት ናይቲ ሓበሬታ ሓሶት ምዃኑ ብቐሊሉ ምርጋጽ ይከኣል እዩ ኢሉ ህወሓት ናይ ሓሶት ሓበሬታ ብምፍናው ዝገብሮ ወፍሪ ኣጠናኺሩ ከም ዝቕጽለሉ ኩሉ ሰብ ክግንዘብ እውን እቲ መጻረይ ሓበሬታ ጻውዒት ኣቕሪቡ ኣብ ልዕሊ ሰራዊት ምክልኻል ሃገር ብጉጅለ ህወሓት ዝበጽሕ መጥቃዕቲ ክሕደትን ስነ ልቦና ህዝቢ ትግራይ ዘይገልጽ ሰይጣናዊ ተግባር ብምዃኑን ህዝቢ ትግራይ ኣብ ጎኒ ሰራዊት ምክልኻል ሃገር ጠጠው ክብል ኣባላት ማሕበር ቅዱሳት ተጋሩ ጸዊዖም ኣበበች ካሕሳይ ኣዘራርባቶምላ ከም ስዕብ ቀርቡ እዩ ፍቲ ቦርደር ዝፈልጦም ኣለኒ በዓል ገርኑ ሰርና ይፈልጦ እየ ወታደር ናይ ህዝቢ ትምህርቲ ይሰርሕ ምስ ህዝቢ ምሕስ ወለድ ቤተሰብ ስለ ዘለውኒ ገበራት ሓዳር ዝገበሩ ካብቲ ጋር ሓዳር ገይሮም ዝወለዱ እንዮም እንዲ ኣይና ኢትዮጵያ ሰራዊት እንዮም ግዲ ከምቲ ምስኣቱ ንዖም ዓፊንካ ጉድኣት ምብፃሕ ድማ ናይ ሲኦል እዩ እዚኦም ቅዱሳት ናይ ህዝቢ ሕልውና ክሕልው ናይ ህዝቢ ትግራይ بصقها يبصحوا أو قلنا تأو زهلو أمنا يقولكم صراحة أنت يكون نايت وتدرى وصراحة أنت يكون عم عسيد يكون عم يحس يكون أو كله تسقمات يكون مسؤول تسلفهم دو زهلو أنت هيك هتقلص أمتي عندك تايلنا نقلص أون نزيم زفت سما نزيم زفت سما أنت هيتولو دياولس لكن له أنت هينولو بسرون مجلس أغنية ولا من لكن أنا حلافاتي هوتي أبكالي ميداي ناي كارير ميداي زنبرة إينان كمسكال ناي كمسكال نرسي سلا سبعوي النتية تاخد كي تزعبي كله سلا نت عن نتي تاخد كي تزعبي كله سلا حد النتيجو تاخد كي تزعبي كله سلا انترناشنالوي النتيجو حدث أقام تفتر كأي مسكال زوي لزخيّد له مخنياته نيترال خوينو نخل سب نتو هيمانيتي عبي فلاغشيبنا هيمانيتي إيو حزقون كما قام درجة زريو أنا نسخ تولدنا له كسيابير تولدو بزبلنا ميدري توليدنا هنا تزارة وزباب تكابابي قوان قوكو دحر سبز مزان بركة بسبز مزان أقرأ يكونه سبز فطروي أنا إذا حسب كلنا نحنا أنت هفتت أجمع من العلمبر أجمع زت ألفنا خنكون أي قبان أجمع تايم تيولنا فلفيلنا مانج كنجبر علنا مانج تنجبر جن عجندنا محزلنا هزوي مخانا له محزلنا سب مخانا له إذا سب زي بغانكو أين فليو إثيوبيا ويسابيلنا أين خنحسب زلنا خالق يكون أنا محرقه ما راح تزفط روكو يوزي ما راح تزفط روكو كم تزي جرون أمن تختال يكرهو حز زلد ما أب أسرشم منطقة أسرة قلت يخون زلوا من إسي ما تشريتي جنايو إيموشنالي تزلوا نعو أبزي يخون أنت مالي خايو وخسل يسلفوه تعاون منا حاولنا طرنات يأتو
ولد دمان بيبلنا أوزله سلز فلتم مخنيات رخبة أياه بقاتهم متقعد خبصيهم أدون دا بقيت تحاوي آيات بكي سلزي نيت أبتقرأ زهرنياتات مستخبى بزلو زمن إسيء وزلو كم يقدر حزن في الوقت أورنت أنت تقيادس تاويد يوم تيمو تسراويد تاوي يوم تيمو بعلتم دقم تيخون اسكيت ود تدخا ود زلو حرستاي كتما كل زول من أسين دا سوية زين تاين نقبر نحن هذا أو زلنا استعينا نقبر زلنا تاينا نقبر زلنا سلازم نتهزبي بسلامة وصل في ملكع زمن قصصيت أو مالي اللي اسمع كلام من قصتي أو نايزر إنفنتري متاو أنا دحرات يجوا لي أنا نوع عليه حسن نمنتا حزو زلو رياليتي نعلم رياليتي وساديو ندي أب أمريكا خيدنا أبو خيدنا إميجريت غيرنا كم لبنا سريحنا كم لبنا مريت بروبرت عقم ندحر لنا مريت كزينا أنا نبرنا أما أخل نايك ألم من تايسمونا زي مسلو الناسبات بنز تنبر كلنا أب عدنا من بار زي من بار مالت تاي مالتيو زينا أمرو دقات ديو ناي أمرو معبالة يجو تاي مالتيو نايزر إنفنتري نمن يزدقم أبا يسدو زبل باورجات جمريو ناو قبلياتو ناو بايتياتو بعدت جمريو ناو كللياتو تاتو مبليو بيو ناو بيتسب كعياتو دما ناو بيتسب ستراكشر نرايو من يومن أباي كنا يزرالو ناو بحالي كم عدوات تحيزو عدوات أورنة تحيزو يكون من أي فلتن ناو غندر كو دكوي كويلو أبزر إيكو ديستانتي كون برجو جامين نتلو كنت ولد قوة تقرأيو عدوا بعدوا أورنة كنا يزر يبقى أمتشي نيرو كله ده تمليسو أيو ويك عزي ولد تولد زخدر دلويو زي ميديازي زي ندا تردأ تنايز زي ندا سمعي نقول بتقرينا يكون بمحارنا يكون كم حلال هو الله أبدي سوا زل ميديا كاب كال اسم زل ميديا حساتيو كم زي زبالي ورّي زي جن يلن فلسم زبل خجلت الله تميديا والناي حزي راح أقول أنت دراي كون زل هو بطن سخدم زي تقول توهم دي كنا يوم جا كينيا بردر كله يتقرايكم لا يصير حسب سلاز غني بس يلوا وركفاق ما تيزلو أيكون عندي قدام بدرجون نبرز ولا كفاية بوز نبرز الله جن مستهبرة تسوي قوين تعابير ينبر زي بس حلو إلى زقف حوا بروباغندا زي جيجاي رأسك وز حسب نورمال environment سلام زخون environment نتركم تلويو بنورمال ريت بنورمال تايبيس زسرح أجمع أنت ماذا قح أنت بتلو رأسن بعلو دايناميكس بتني يزبل that's why سبات بكتمايز جزخونه إندي سب أنت فرح أنت له فرح زجورة يتفون زتفوكوي سيت دقسنا حديرنا النسرح سرحن تيدقسنا حدرنا له جزء النسرح سرحن productivity levelو حدديو أيكونن بسلام جزء زجبر سلام تفزله زي جبر ننما ينتويو أنا خومي حسب زلاقي سلامنان عبيد كتمانان كقصل مقبار حلافنت كلاتنا أي بزبل تمام أبا عديس أبا زركوب السب هفتي تجارو مسم محدار كتم عديس أبا زتيوم عفتي مدرخ زترقبا مكتل كنتيبا ويدرو عداني شاببه زلاقي سلامنا نكوح سابقوني منقستي تسلفنا كنك على سيقب بايلن اللوم يبرها بارتو سخلوه من محدار كتما عديس أبا مستولدتي سب هفتي تقرايا بزسالتو على زترقبا مكتل كنتيبا كتما عديس أبا ويدرو عداني شاببه قبل على إزو سمين استوسر سقمتي من لاحظ بإثيوبيا بمعركة وكزون حايلتات تفقات كم زي القف بتكبار كرئي قب بايلن الرداد
ከምዚ ዓይነት ኣረዳድኣ ክስበር ዝኽእል ከምዚ ዓይነት ዕድል እንትወሃበኩም ብትኽክል ኣብ ጎድና ሓይሊ ጥፍኣት ደው ከምዘይትብሉ ሓይሊ ጥፍኣት ከምዘይትድግፉን ሓይሊ ጥፍኣት እንተወግዙን ከም ኩሉ ዜጋ እዚ ተግባር እንተቆጢዕኩምን እዩ ንጥርጣረ ዘቃልዑ ነገራት ሓቢርና ክነቃልዕ ኣለና ከምዚ ዓይነት ጉጅለ ጥፍኣት ምጓዝ ከጨንቀና ይብሉን እተብልዕል ሓይሊ ምክልኻል ተወሲዱ ዝተባሃለ ስጉምቲ ክብሪ ሃገር ዘውርድ እዩ ዝበለው ቶም ተሳተፍቲ መከላኸሊ ሃገር ማለት ንህዝቢ ትግራይ ዝለዓለ ክብሪ ምዃኑ ገሊጾም አሁን የተደረገው ድርጊት ማውገዝ ያለብን እንዴ ሕዚ ዝተፈጸመ ተግባር ክነውግዞ ኣለና ህዝቢ ከይጉዳእ መንግስቲ ክሰርሕ ኣለዎ ኣብዚ ዝነብር ተዛራቢ ትግርኛ ከይጉዳእ ክስራሕ ኣለዎ ኣብ ልዕሊ መከላኸሊ ሰራዊት ዝተፈጸመ ተግባር ክነውግዞ ኣለና ሓቂ እዩ ብድሕሪት ተወጊ እዩ እዚ ክውገዝ ኣለዎ መከላከያ በትግራይ ላይ ያለው ሚና ከሚገለጸው በላይ ነው ሓይሊ ምክልኻል ኣብ ትግራይ ዘለዎ ግደ ልዕሊ ክገልጾ ዝኽእል እዩ ኣነ ዝሕሻ ኣታዊ እንሃለወኒ ንህዝቢ ከም ሓይሊ ምክልኻል ኣይሓገዝኩን ሓበራዊ ተሳትፎ መከላኸሊ ብጣዕሚ ክግለጽ ካብ ዝኽእል ንላዕሊ እዩ ስለዚ ኣብ ልዕሊ እዚ ሓይሊ ዝተፈጸመ ተግባር ዝኾነ ፍጡር ክኹንኑ እዩ እዚ ከም ዝነሃለወ እዋናዊ ሃዋህው መሰረት ገይሩ ኣብ ልዕሊ ተወለድቲ ትግራይ ጸቕጢ እናተፈጠረ ምዃኑ ዝገለጹ እቶም ሰብ ሃፍቲ እዚ መንግስቲ ክቆጻጸሮን ድሕንነት ዜጋታቱ ክሕልውን ጸዊዖም የተለየ አድሎ ይደረግብናል ወይ የሚሉት ነገር ዝተፈለየ አድሎ ይበጽሕና ዶ ንዝብል ነገር ካብ መንግስቲ ወይ ካብ ፓርቲ ብልጽግና ፕሮቶኮል ብዝሓለየ ደብዳቤ ከምዚ ገበር ዝብል ነገር ኣይመጽእን ሓደ ፓርቲ ዝመርሕ ኣካል ከምዚ ዓይነት ኣይገብርን እቲ ጸገም ግን ዝኾነ ንግግር እንትግበር ህዝቢ ከመ እዩ ዝቕበሎ ዝብል ክርአ ኣለዎ ንኣብነት ትግርኛ ተዛረብቲ ዝብል ከኤርፖርት ምንመለስ በኋላ ታክሲ ከፋይ ኮንኩኝኔ እንዴት ኤርፖርት መለሳለሁ ግብሪ እናኸፈልኩ ከመይ ካብ ኤርፖርት ይምለስ ተወላዲ ዓዲግራት ኢኻ ተወላዲ ሽረ ኢኻ ተወላዲ መቐለ ኢኻ እናተባሃልና ንምለስ ንምንታይ ግብሪ ንኸፍለኮ ነጊድና ኢና ምፍታሽ ክሉ ግድን እዩ ግን ብሰንኪ ሕዳት ንምንታይ ኩሉ ክሽቁረር ይግባእ ክፍተታት ከም ዘለዉ ዝገለጻ ምክትል ከንቲባ አዳነች አቤቤ መንግስቲ ሕጊ ንምኽባር ዝገብሮ ምንቅስቃስ ኣብ ውሱን ማሕበረሰብ ጥራሕ ዝግበር ጸቕጢ ተገይሩ ዝንዛሕ ፕሮፓጋንዳ ከየሰሓሕት ገሊጸን ድርጊታቸው ሲወገዝ የነሱ ተላላኪ የሆኑ ተግባሮም እንትውገዝ ናታቶም ተላእኽቲ ዝኾኑ ኣብ ዝተፈላለየ ከባቢ ጥፍኣት ንምፍጻም ዝለኣኽዎም ተጋሩ ጥራይ ኣይኮኑን ካብ ዝተፈላለያ ብሄረሰባት ዝተሓዙ ኣለዉ ብጥቆማ ኾነ ኢድ ብኢድ ዝተሓዙ ሰባት ኣለዉ ብፍላይ ኣብ አዲስ አበባ ሓቢርና እንተንሪኦ ንስኻትኩም እውን ተኣምኑ ኢኹም እዚ እንትነውግዝ እዩ ተጋሩ ተገፊዖም ዝበሃል እዚ ዝተለመደ መስርሕ እዩ መሰል መድረኻት ከም ዝቕጽሉን ህዝቢ ኣብ ጎኒ መንግስቲ ደው ብምባል ሰላምን ድሕንነትን ሃገር ክሕሉ ከም ዝግባእ እውን ተገሊጹ ጉጅለ ህወሓት ሰራዊት ኤርትራ ምስ ሰራዊት ምክልኻል ሃገር ኮይኑ ይወግአና ኣሎ ብዝብል ካልኦት ፕሮፓጋንዳ ሓሶትን ህዝቢ ብምድንጋር ሕጊ ናይ ምኽባር ዘመተ ንምፍሻል ኣንፈት ትኹረት ንምልዋጥን እናጻዕረ ምዃኑ ተገሊጹ እቲ ጉጅለ ዝገብሮ ናይ ሓሶት ፕሮፓጋንዳ ብሰራዊት ምክልኻል ሃገር ዝበጽሖ ዘሎ ሽንፈት ናይ ምሽፍፋን ሽርሒ እዩ ድማ ተባሂሉሎም ፋሲካ ኣያሌው ንዘዳለወቶ ጸብጻብ ከም ስዕብ ክቐርብ እዩ ህወሓት ልዕሊ 2 ዓመታት ዲሞክራሲ ዝሃገር ካብ ምስፋን መበገሲ ተቃውሞ ህዝቢ ዝኾኑ ጥሕሰት ሰብኣዊ መሰል ክፍጽም ሕልፍ ክብል ድማ ንዝተፈላለዩ ጎንጽታትን ዘይምርግጋዓትን ምፍጣር ከምኡውን ንብዙሓት ዜጋታት መበገሲ ሞትን ምፍንቓልን ኮይኑ ምጽንሑ ዝግለጽ እዩ ነዚ ስዒቡ ድማ ካብ ቁሩብ ዓመታት ንድሓር ኣብዚ ሃገር ንዝተረኣየ ለውጢ ካብ ወንበር ከም ምፍንቓል ብምሕሳብ ምስ ካልኦት ሓይልታት ጥፍኣት ብምትሕብባር ኣብ ዝተፈላለዩ ክፍልታት እዚ ሃገር ጸገም ጸጥታ ንክፍጠር ብምግባር ነዚ ወንበር መሊሱ ንምርካብ ዝተፈላለዩ ፈተነታት እናገበረ ጸኒሑ እዩ እቲ ጉጅለ ነዚ መንገዲ ጥፍኣት ብምቕጻል ልዕሊ ዝኾነ ደጀን ህዝቢ ኮይኑ ዝጸንሐ ሰራዊት ምክልኻል ሃገር ብምጥቃዕ ድሌት ሰላም ከም ዘይብሉ እውን ዘረጋገጸሉ ኩነታት ምዃኑ ይግለጽ በዚ ድማ ንዘመናት ዘወር ኢሉ ርእይዎ ዘይፈልጥ ህዝቢ ነዚ ዕላምኡ መጥቀሚ ብምግባር ኣብ ዓለም ለኸ ትካላት ከይተረፈ ዘንቅፎ ህፃናት ኣብ ለግለግ ዕድሚኦም ኣብ ዘይፈልጥዎ ጉዳይ ፖለቲካ ኣሕሊፉ ህይወቶም ክስእኑ እናገበረ ይርከብ
ስለዝኾነ ድማ ነቲ ጉጅለ ንምቁጽጻር ኣብ ዝተኸፍተ ሕጊ ናይ ምኽባር ተግባር ይበጽሖ ንዘሎ ስዕረት ብሕሶት ዝተመልአ እቲ ጉጅለ መንግስቲ ፌደራል ምስ መንግስቲ ኤርትራ ብምዃን ይወግኡን ኣለዉ ክብል ፕሮፓጋንዳ ሓሶቱ እናስምዕ ይርከብ። ኣብቲ ዘመተ ንሰንሳቶም ዘይጠዓዓሙ መረዳእታታት ከውፅእ ጸንሐ ጉጅለ ህወሓት ሰራዊት ኤርትራ ብዛላምበሳን ሸራሮን ከምኡውን ካልኦት ከባብታትን ብምእታው ምስ ሰራዊት ምክልኻል ኢትዮጵያ ብሓባር ይወግኡን ኣለዉ ክብል ተዛሪቡ እዩ። ከውጭ ኃይል ጋር በመተባበር በትግራይ ላይ ምስ ኃይልታት ወጻእ ብምትሕባር ኣብ ልዕሊ ትግራይ ወራር ከፊቱሎ ኣባላት ሰራዊት ምክልኻል ሃገሩን ሓቢሮም ብሓባር ኮይኖም እዮም ዝወግና ዘለዉ። ስለዝኾነ ድማ እቲ ጉጅለ ብሓሶትን ብምድንጋርን 10,000 ሰራዊት ምክልኻልን ሰራዊት ሻዕብያን ማሪኽ ኣለኹ ብምባል ብዝተፈላለዩ መራኸብቲ ማዕኸናት ናይ ሓሶት መረዳእታታትን ተመሓላልፍ ዝጸንሐ እንትኸውን እቲ ጉጅለ መጥቃዕቲ ንምፍጻም ካብ ድሮ ዝተዳለወሉ መዓልቲ ትሒዙ ብኣሽሓት ዝቝጸሩ መፍለይ ሰራዊት ኤርትራ ብምምሳል ኣብ ኣልመዳ ጨርቃ መርቂ ፋብሪካ ብምስራሕ ንዕጡቃት ብምኽዳንን ኤርትራ ከም ዝወረረቶ ኣምሲሉ ንህዝቢ ንምድንጋርን ዝፈጠሮ ሽርሒ ምዃኑ ዋና ዳይሬክተር ኢንዶክትሪኔሽን ሰራዊት ምክልኻል ፌደርኢ ሜጀር ጀነራል መሐመድ ተሰማ ተዛሪቦም። እቲ ጉጅለ ዋላ እኳ ኣብ ዝተፈላለዩ ከባብታት ትግራይ ይዕወት ምህላውን ተገለጸ እቲ ሓቂ ግን ንሱ ከም ዘይኮነን እቲ ጉጅለ ባዕሉ ብዝተዛረቦ ብሰራዊት ምክልኻል ዓብዪ ኪሳራ እናበጽሑ ምዃኑ ብምግላጽ ንሰንሳቶም ዘይጠዓዓሙ ሓበሬታታት እናውፅውን ይርከብ። እዚ ሰራዊት ምክልኻል ሃገር ምስ ሰራዊት ኤርትራ ብምዃን ብሓባር ይወግኡን ኣለዉ ብዝብል እቲ ጉጅለ ዘውፅኦ ዘሎ ሓበሬታ ናይቲ ፕሮፓጋንዳ ሓሶት መርኣያ እዩ ድማ ተባሂሉ። ዓለም ለኻዊ ትካል ተመዋጋቲ ሰብኣዊ መሰላት ኣምነስቲ ኢንተርናሽናል ኣብ ከተማ ማይካድራ ብኣማይ ዝቝጸሩን ምስ እቲ ኩናት ርክብ ዘይብሎም ንጹሓን ዜጋታትን ብግፍዒ ከም ዝተቐተሉ ምርግጋጽ ኣፍሊጡ። ኣብ ክልል ትግራይ ቴክኖሎጂታት ርክብ ብምቁራጾም እቲ ጉድኣት ብንጹር ምፍላጥ ከም ዘይተኸኣለ ኣምነስቲ ኢንተርናሽናል እቲ ዘጋጠመ ጥሕሰት ሕጊ ዕላዊ ንምግባር ዝተፈላለዩ ኣማራጽታት እንዳተጠቐምኩ ምዃኑ ገሊጹሎም። ይኹን እምበር ነበርቲ እቲ ከባቢ ብምሕታት ኣረጋጊጸዮ ዝበሎ መረዳእታ እቲ ትካል መበገሲ ብበላሕቲ ነገራት ተወጊኦም ዝሞቱን ተወጊኦም ዝተረፉ ዜጋታት ከም ዝተረኸቡን ገሊጹሎም። ብመንጽር እቲ ትካል ኣረጋጊጸዮ ዝበሎ መረዳእታ ነቲ መጥቃዕቲ ዝፈጸሙ እሙናት ዕጡቃት ህወሓት ብሰራዊት ምክልኻል ሃገር ድሕሪ ምስዓሮም ነቲ መጥቃዕቲ ምፍጻሞም ሓቢሩሎም። ህወሓት ኣዝዩ ውልቀ መላኽን ጨካን ፍጻመ ዝትግብርን ውድብ እዩ ክብሉ ንጋዜጣ ዘጋርዲያን ጽሑፍ ሰደዱ ሓደ ጸሓፊ ገሊጾም። ብምዃኑ እውን መንግስቲ ፌደራል ሕዚ ኣብ ትግራይ የካይዶ ዘሎ ልዕልና ሕጊ ናይ ምኽባር ስጉምቲ ብወገን ኢትዮጵያውያን ናብ ልዝብ ዝቐርብ ከም ዘይኮነ ዝእመነሉ እዩ ተባሂሉ። ይመር ኣደም ንዘዋደዶ ጸብጻብ ለታይ ገብሮ ክርስቶስ ህወሓት መን እዩ ብምባል ንጋዜጣ ዘጋርዲያን ጽሑፍ ዘቕረቡ ጢሞቴዎስ መርቾት ዝተባሃሉ ጸሓፊ ህወሓት ውልቀ መላኽን ጭካኔ ዝመልኦን ውድብ ፖለቲካ ኮይኑ ን27 ዓመታት ኣብ ኢትዮጵያ ፖለቲካውን ቁጠባውን ልዕልና ብምሓዝ ብዙሕ ግፍዒ ዝፈጸመ እዩ ኢሎም። እቶም ጢሞቴዎስ መርቾት ዝተባሃሉ ጸሓፊ ዘይተኣመነሉ ኩናት ኢሎም ንዝጠቐስዎ ኩናት ኢትዮ ኤርትራ ካብ 80 ክሳብ 100,000 ዝኾኑ ወተሃደራት ህይወቶም ከም ዝሰኣኑ ብምሕባር እዚኣቶም ድማ ካብ ኩለን ከባቢታት እዚ ሃገር ዝመጹ እዮም ኢሎም። ነዚ ወሲኹ ካልኦት ግፍዕታት እውን ይፍጽሙ ዝነበሩ ብናይ ህዝቢ ለውጢ ደላይነት ምኽንያት ካብ ስልጣን ዝተለዓሉ ሰብ ስልጣን ህወሓት ኣብ ክልል ትግራይ ኣብ እትርከብ ኣብ ሓንቲ ንእሽተይ ከተማ መሰረት ውልዶም ዝገበሩ 20 ውልቀ ሰባት ነቲ ውድብ ብልዕልና ብምሓዝ ኣብዛ ሃገር ውልቀ ረብሖም ከድበስብሱ ጸኒሖም እዮም ኢሎም። እቲ ጽሑፍ ሰበ ስልጣን ህወሓት ፍሉጣት ሰባትን ሰብ ስልጣን ክልልን ክቕተሉ ብምግባር ኢሉ እውን ብሄር መሰረት ዝገበረ ቅትለት ንጹሃን ዜጋታት ምፍጻሙ ስዒቡ ድሕሪት ሸርሒ ኢዶም ኣይሰኣኑን ይብል እቲ ጽሑፍ። ኣብ ልዕሊ ቀዳማይ ሚኒስትር ኣብይ ኣሕመድ እውን ፈተነ ቅትለት ገይሮም እዮም ድማ ኢሎም። እዚ ኩሉ ጥፍኣቶም ብትዕግስቲ እኳ እንተተሓለፈ ሰብ ስልጣን ህወሓት ካብ ስልጣኖም ምስተኣለዩ ናቶም ኩራ
ዝፈጠሮ በብኸባቢኡ ብፍላይ ብሄር መሰረት ዝገበሩ መጥቃዕትታት እናተጋደዱ ብምምጽኦም ኢትዮጵያውያን ሕጊ እናተኸበረ ኣይኮነን ብዝብል ንመንግስቶም ክወቅሱ ጸኒሖም እዮም ክብል እቲ ጽሑፍ ኣመልኪቱ ትዕግስቲ መንግስቲ ካብ ልክዕ ዝሓለፈ ምዃኑን ኣብ እዋኑ ሕጊ ክኽበር ብዘይ ምግባሩን ብሰንክዚ ኢትዮጵያ ከም ሃገር ብዙሕ ተፈቲና እያ እውን ኢሎም ቶም ጸሓፊ ካብ ረብሓ ሃገርን ህዝብን ናይ ባዕሎም ረብሓ ብምቕዳም ሃገር ኣለኒ ኣብ እትብሎ ትካል ኣብ ልዕሊ ሰራዊት ምክልኻል እዚ ሰሜን ጸልማት ጉልባብ ገይሮም መጥቃዕቲ ብምፍጻሞም ሕጊ ናይ ምኽባር ጉዳይ ናይ መብዛሕቶም ኢትዮጵያውያን ከቢድ ቀይሕ መስመር ኮይኑሎ ክብሉውን ኣብ ጽሑፎም ኣስፊሮም ኣለዉ ቶም ጸሓፊ ኣብ ክልል ትግራይ ይኹን ብዛዕባ ዘሎ እንትድህስሱ ተወለድቲ ኩለን ከባቢታት ኢትዮጵያ ዝኾኑ ብዙሓት ወተሃደራት ኣብ ዝርከብሉ እዚ ሰሜን ድሕሪ ዝተፈጸመ መጥቃዕቲ መንግስቲ ፌደራል ሕጊ ንምኽባር ተገዲዱ ናብ ኩናት ዝኣተወሉ ኩነታት ምዃኑ ጠቂሶም እቲ ንዘጋርዲያን ጋዜጣ ዝጽሓፍዎ ጽሑፍ ኣብ መዛዘሚኡ ሕዚ ኣብ ኢትዮጵያ ክልል ትግራይ ይኸውን ዘሎ ነገር ሕጊ ብምኽባር ህልውና ሃገርን ህዝብን ንምሕላው እዩ ይብል ኢትዮጵያ ሰላምን ምርግጋዕን ንምርግጋጽ ኣብ ትገብሮ ጻዕሪ ውድ ሕብራት ዓረብ ኤሚሬትስ ኣብ ጎና ጠጠው ከም እትብል ገሊጻ ጉዳያት ወጻኢ እታ ሃገር ዓብዱል ዓዚዝ ቢን ዛይድ ምስ ሚኒስትር ጉዳያት ወጻኢ ጀርመን ኣብ ክልቲያው ርክብተን ሃገራት ብስልኪ ኣብ ዝተዘራረበሉ ኣብ ኢትዮጵያ ወድዓዊ ኩነታት ኣዲቦም ዘትዮም ኣለዉ ሚኒስትር ጉዳያት ወጻኢ ውድ ሕብራት ዓረብ ኤሚሬትስ ዓብዱል ዓዚዝ ቢን ዛይድ ኢትዮጵያ ሕጊ ንምኽባር ኣብ ትገብሮ ጻዕሪ ኣብ ጎኒ ኢትዮጵያ ጠጠው ከም እትብልን ሃገሮም ንህዝብታት ኢትዮጵያ ብልጽግና ሓጋዚት ምዃናን እውን ኣብሪሆም ኣለዉ ኣብዚ ጉዳይ ተወሳኺ ሓበሬታ ንምሃብ ኣብ ስቱድዮ ኢቲቪ ተረኺቦም ዝነበሩ ኣቐባሊ ቃል ሚኒስትር ጉዳያት ወጻኢ ኣምባሳደር ዲና ሙፍቲ በቲ ጉጅለ ህወሓት ኣብ ልዕሊ ሰራዊት ሃገር እዚ ሰሜንን ንጹሃት ዜጋታትን ዘብጽሖ መጥቃዕቲ ንማሕበረሰብ ዓለም ብግቡእ ግንዛበ ንምትሓዝ እንዳተሰርሐ ምዃኑ ይዛረቡ ይሄ ጽንፈኛ ቡድን በመከላከያ ሰራዊት ላይ ከጀርባው የፈጸመውን በደል እዚ ኣኽራሪ ጉጅለ ኣብ ልዕሊ ሰራዊት ሃገር ብዝባኑ ዝፈጸሞ መጥቃዕቲ ብሓፈሻ ኣብ ልዕሊ ላዕላውነትን ናጻነት ዝፈጸሞ በደል ኣብ ኣዲስ ኣበባ ንዝርከቡ ወከልቲ ዓለም ለኻዊ ትካላትን ዲፕሎማታትን ግንዛበ ናይ ምትሓዝ ስራሕ ካብ ዝጅመር ጸኒሑ እዩ እዚ ኩነታት ምስ ኣጋጠመ ድማ ብላዕለዎት ኣመራርሓ ሚኒስትር ጉዳያት ወጻኢ ኣብ መዲናና ንዝርከቡ ኣምባሳደራት ዝተፈላለዩ ሃገራት ወከልቲ ዓለም ለኻዊ ትካላትን ካልኦትን ሰፊሕ መግለጺ እንዳተዋሃበ ጸኒሑ እዩ ምክትል ቀዳማይ ሚኒስትርን ሚኒስትር ጉዳያት ወጻኢ ተደመቀ መኮነን እውን ንዝምልከቶም ኩሎም ኣምባሳደራትን ዲፕሎማትን ወከልቲ ዓለም ለኸ ትካላትን መብርሂ ሂቦም እዮም እቲ መብርሂ ንቅድሚት እውን ተጠናኺሩ ዝቕጽል እዩ ዝኸውን እቶም ኣምባሳደር ኣብ ዝተፈላለዩ ክፍለ ዓለማት ዝርከቡ ቤት ጽሕፈት ቆንስላታት ኤምባሲታት ኣብ ዝነብሩ ከባቢ ሃገራትን ትካላትን ቅኑዕ መረዳእታ ኣብ መሃብ እንታይ ይሰርሑ ይርከቡ ብንዝብል ሕቶ ድማ እቶም ኣምባሳደር ከም ዝስዕብ ይብሉ በውጭ ያሉ የኢትዮጵያ ኤምባሲዎች የቆንስላ ጽሕፈት ቤቶች እና ሌሎችም ተጠሪነታቸው ለውጭ ግንኙነት የሆኑ ተቋማት ኣብ ወጻኢ ዝርከቡ ኣምባሳደራትን ኣብያተ ጽሕፈት ቆንስላን ካልኦትን ተጸዋዕነቶም ንጉዳያት ወጻኢ ዝኾኑ ኩሎም ነዚ ኩነታት ጠሚቶም ግንዛበ ኣብ ምፍጣር ብዋናነት ኣብ ትካላቶም ዘለዉ ሰራሕተኛታት ብኣግባቦም ምርዳእ ካብዚ ብተወሳኺ ኣብ ዘለዎ ሃገር ዝተፈላለዩ ክፋላት ሕብረተሰብ ንፈጻሚ ኣካል መውፅኢ ሕጊ ተርጓሚ ሕጊ ብሓፈሻ ጽዑን ተፈጠርቲ ንዝኾነ ኣካላት ዕላማት ወፍሪ መበገሲኡ እንታይ ከም ዝኾነ ናብዚ ንምንታይ ከም ዝተኣተወ بسفيح جنزاو خفترو عن فتاميتو بوفرن بتخطاتالن أو وشت أجر مزلوا معبال إن تحازو إن صبر يركو نخلّ محبرة سبي تبيع الله حبريت عن دهاو يركو نساتمون أب كوابي منزلوا حبرة سب جنزاو إن فترو يركو أتي أخراري جوجله هوحات أب زكاتات فتصمو متقعتي تطو عمبال قد محبرة سب عالم انتاي كخون كم زقبا أتوم أمباسادر انت حبرو نسعبي لهم يعلم أكفو مينا بوانانت قداون مرداتنا قد محبرة عالم بوانانت نت قداي مردايو جوجيات حساسباتات اللو كم كينات حد جيرم زارو اللو جيجاي إذا خينات أبحد وجن ما أخل زجبر جيرم زارو استفلا لأكلات اللو إذا خيرم اللو كابز بتوسخي اللو نهاجر مخبار مخانو قداي تبيع مخانو على ما زوفري حزب تجراي كابز اللو وزعنات عموز عونيو
ጉዳይ ምኽባር ሕጊ ምዃኑ ተገንዚቦም ካብዚ ብተጸራርነት ዘለዋ ተሓሳስባ ክቐረብ ምግባር ይግባእ። ኢትዮጵያ ነዚ ከባቢ ቁልፊ ሃገር እያ ንሰላምን ዕብየትን ቀርኒ ኣፍሪካ ምርግጋእ ኢትዮጵያ ኣድላይ እዩ እንዳበሉ ይርከቡ። እቶም ኣምባሳደራትን ዲፕሎማታትን እውን ተመሳሳሊ ርእይቶ እዮም እንዳሃቡ ዝርከቡ። ኣኽራሪ ጉጅለ ህወሓት ኣብ ክልል ቤንሻንጉል ጉሙዝ ዘርጊሕዎ ብዝነበረ ስርዓት ሕብረተሰብ እቲ ክልል ተጎዳኢ ኮይኑ ከም ጸንሐ ርእሰ ምሕዳር ክልል ቤንሻንጉል ኣይተ ኣሻድሊ ሓሰን ኣፍሊጦም። እቶም ርእሰ ምሕዳር ምስ ተፈላለዩ ኣካላት እቲ ክልል በቲ ጉጅለ ጥፋት ኣብ ክልል ኣብ ልዕሊ ኣባላት ሰሜን እዚ ሰራዊት ምክልኻል ዘብፅሖም መጥቃዕቲ ዝኹነን ምይይጥ ኣሳሊጦም ኣለዉ። ንጸብጻብ ጀማል ኣሕመድ ከም ዝስዕብ ቀረብ እዩ። ርእሰ ምሕዳር ክልል ቤንሻንጉል ጉሙዝ ኣይተ ኣሻድሊ ሓሰን ምስ ላዕለዎት ሓለፍቲ ክልል ሽማግለ ዓዲ ከምኡውን ምስ ካብ ዝተፈላለዩ ክፍልታት ማሕበረሰብ ዝተውጻጹ ኣካላት ኣብ ዙርያ ክልላዊ ሃገራውን እዋናውን ዛዕባታት ኣድሂቦም ዘተካይዶም። ኣብዚ መድረኽ ምኽክር ጽንፈኛ ጉጅለ ህወሓት ኣብ ልዕሊ ዜጋታት ይፍጽሞ ዝነበረ ግፍዕን በደልን ከይኣኸሎ ኣብ ልዕሊ ኩርዓት ዓዲ ዝኾነ ሰራዊት ምክልኻል ሃገር ዝፈጸሞ መጥቃዕቲ ዘሕፍር ምዃኑ ኣይተ ኣሻድሊ ሓሰን ተዛሪቦም። በዚህ በሁለት ዓመት ተኩል የተለያዩ ሙከራ አድርጓል። ኣብዚ ውሽጢ 2 ዓመትን ፈራን ዝተፈላለዩ ፈተናታት ገይሩ እዩ። ሕዚ ድማ ዝገደደ መንግስትን ምድኻም ሃገርን ምፍራስ ኣብ ልዕሊ ጅግና ሰራዊት ምክልኻል ሃገር መጥቃዕቲ ፈጺሙ እዩ። ስለዚ እዚ እንታይ ማለት እዩ? ክሕደት ሃገሪ ሃገር ንምፍራስ ዝዓለመ ሓይሊ ማለት እዩ። ይኹን እምበር ምንም እንተገበሩ ኣይሰምረሎምን። ብፍላይ ኣብ ክልል ቤንሻንጉል ጉሙዝ ህወሓት ይፍጽሞም ብዝነበረ በደል ህዝብን መንግስትን እቲ ክልል ተጎዲኦም ምጽንሖም ዝገለጹ እቶም ርእሰ ምምሕዳር በቢ ከባቢኡ ይፍጠሩ ብዝነበሩ ጎንፅታት ምኽንያት ኣብ ልዕሊ ህይወት ሰብን ንብረትን ዝለዓለ ማህሰይቲ ንክበጽሕ ገይሩ እዩ ኢሎም። ብምዃኑ ድማ ኣብ ልዕሊ ክሕደት ህዝብን ሃገርን ዝፈጸመ ጽንፈኛ ጉጅለ መንግስቲ ዝጀመሮ ሕጊ ናይ ምኽባር ተግባር እዋኑ ዝሓለወ ምዃኑ እቶም ርእሰ ምምሕዳር ገሊጾም። መገንዘብ ያለብን ህግ የበላይነት ለማስከበር ነው። ክንግንዘቦ ዝግባእ ልዕልነት ሕጊ ንምኽባር እዩ ኣብ ልዕሊ እቲ ጁንታ መንግስቲ ስጉምቲ ዝወስድ ዘሎ። እዚ ድማ ንጹሃን ዝኾኑ ህዝቢ ትግራይ ንምትንካፍ ኣይኮነን፣ ዋና እቲ እኽብካብ ጉጅለ ናብ ሕጊ ንምቕራብ እዩ። ኣብ ክልልና ልእኽቶ ንምፍጻም ዝተዋሃቦም ልዕሊ 165 ሰባት ኣብ ትሕቲ ቁፅፅር ኣውዒልና ኢና። ዝተፈላለዩ መሳርሕታት ከምኡ ድማ ብሚልዮን ዝቑፀር ቅርሺ ተዋሂብዎም ኣብቲ ክልል ሁከትን ዕግርግርን ንኽለዓል ዝተተሓዙ ሰባት እዮም። ይኹን እምበር መንግስትን ነበርትን እቲ ክልል ብዝገበርዎ ምርብራብ ሕዚ እውን እናኸሸፈ ይርከብ። ተሳተፍቲ እቲ መድረኽ ብወገኖም ኣብቲ ክልል ዘርጊሕዎ ብዝነበረ ስርዓት ህዝቢ እቲ ክልል ተጠቃሚ እንተይኮነ ምጽንሑ ብምግላጽ እቲ ክልል ካብ ድኽነት ንኸይወፅእ ተገይሩ ጸኒሑ ኢሎም። እኔ ካልኖት ኩሳድዶ አይብቀል ኣነ እንተዘይሃለየ ዳንደረ ይብቀል ብዘይካ ኣነ ካልእ ሰበይ ስራሕ ኣነ ጥራሕ ክሰርሕ ኣብ ክልልና ድማ ተስፋፊሖም እዮም። ኣብ ኩሉ ነገራት ንሳቶም እዮም። መንግስቲ ትኩረት ክገብረሉ ይግባእ። ይእሰሮሞ ይኾንና ንብል ዘለና بسنة سرعات كم كالق بيتسب كنبرو اللوم منجست جمهور حقي ناي مخبار تكبار تتنخيرو كقصر زحاتتو تساتفتي تمدرخ عقوني حيلتات سطان منجست انتطو بمبال ندحننا تحقر كاو أمزدلو كله كمز تقبرو قليصوم كاب وصعي زمت صرق عزينا تتناخيرو كم تقزل بريزيدانت دوب أفريكا أفليتوم بريزيدانت دوب أفريكا سيريل رامافوزا صرق عزينا نقدن حويسو أبا استفالي قدا زوريا بمتحبار مسرح أبا زخل كونتات مس مالاوي مزنقوم لازاروس تشاكوي تمهيتوم قعزينا نهاجر زدكي زلون كانسر يزولو بريزيدانت دوب أفريكا تكالات بمتنخار إذا صقم كو قد يقبايلوم أبا تجبارات حق مخبارون بحبار مسرح وسان مخانو بريزيدانت سيريل رامافوزا قليصوم عقمي بيت عيوز أرق عزينا نمعباي الناس رحنا إنا زولود ما بريزيدانت مالاوي تشاكوي اليوم قعزينا بزرع على كونتات نهزبنا ناقود مخانو كنزانا قاعي قبان كولو وسيقوم حبيروم كبل SABC سبسيبوم بريزيدانت أمريكا دونالد ترامب أبتي مرسا مسعروم نمقبال دلوي كم زيكونو دقي ممرقاقيزوم حلفتي مرسا أمريكا قنا دحننتي مرسا استحلو اي بزبل كسي دونالد ترامب اي تقبلون أبتي مرسا استغير كونه زيتافا دمس إيلن زبالا مجلسي حلفتي مرسا أمريكا
ነዚ ዘይተውሓጠሎም ዶናልድ ትራምፕ ክሳብ ሕዚ ለውጢ መትከል ዘይምርኣዮም ፖለቲከኛታት እታ ሃገር እናዘራረበ ይርከብ ክሲ ዶናልድ ትራምፕ ስዒቡ ግና ክሳብ ሕዚ ተወሳኺ መረዳእታ ከም ዘይተረኽበ ቪኦኤ ጸብጺቡ زين عداقام كوربوريشن سرحة حرشة إثيوبيا كاب هاجراو بانكي فقاد كاب استوهابو إثيو ليز بيلو زي تجزؤ كفلتهم عبز ثلاثة عمتات زود عسرت كومباينرات مالي تقبلهم وانا سرحة فتصامي كوربوريشن سرحة حرشة إثيوبيا أيت كفل ولد مريم نغازيت أديس زمن كم زغلزو تي كوربوريشن استقبلن عسرت كومباينرات بحافشة أبكلتشن عسرت ثلاثة عامة مرات نمقبل كابستة لما عسران كلتن كومباينرات وشت مخانن حبيرهم تن كومباينرات بمتقام معصاد مهرتي بوانو نمكابن بعسلن بطا كاب زقاتم طفات محواي يقل يدمايلهم بخنت مرتي كاب 300 مئتاوي ناب 500 مئتاوي كم زنكي حبيرهم اللوم